بسم الله الرحمن الرحيم. الحمد لله رب العالمين. الصلاة والسلام على أشرف المرسلين نبينا محمد وعلى آله وصحبه أجمعين. أما بعد، ዝኸበርኩም ኣሕዋት፣ ዝኸበርክን ኣሓት ኣብ መላእ ዓለም ትርከቡ፣ السلام عليكم ورحمة الله وبركاته። እምበኣርከስ ከምቲ ፕሮግራም ዘውፀናዮ ሎማዓንቲ ማለት እዩ። እስኪ ፅቡቅ ይረኣየኩም ዘሎ ንቕድም ክንፈልጥ። طيب፣ ክንጅምር ኢና። ሓንሳእ ይትለይ። ኦኬ። ሕጂ ፅቡቅ ኣሎ መስለኒ። طيب። ስጋብ ቁሩብ ዝእከብ ሰብ ደሓነይ ቁሩብ ክነስተኻኽሎ። ኣፀቢቑ መታን ክረኣየ ነይረ። ፅቡቅ ይስማዓካ ኣሎ ንዓኻ? ንዓይ በስ ትሕት ኣሎ ስቲል፣ ያኒ ካብ ምንታይ ኣይፈለጥኩን። ናተይ ድምፂ ይትሕት ኣሎ? እወ፣ ይትሕት ኣሎ ናትኪ ድምፂ። ንዓቶም ከመይ ይስምዖም ኣሎ ግን ኣይፈለጥኩን። ኦኬ፣ እስከ ንዓም፣ እስከ ድምፂ ከመይ ከም ዘሎ ንገሩና ንዓኻትኩም። ድምፂ ከመይ ይስማዕ ኣሎ? እስከ ትፅሕፉልና ክንርኢ። ድምፂ ፅቡቅ ይስማዕ ኣሎ ኢኽዋ ኣኸዋት? ኦኬ፣ ገና ኣይበሉናን ዋላ ሓንቲ። ኦኬ፣ ይስማዕ ኣሎ። ንዓኣቶም ይስምዖም ኣሎ። ፅቡቅ ኣሎ። 100 100 ኢሉ፣ ማሻኣላህ። ኣቡ ሙዓዝ ኸላስ። ፅቡቅ ኣሎ ኢሉ። ፅቡቅ እንድሕር ንዓይ ኢሎም ትሰምዓኒ ኸላስ። ኣለኻ ፅቡቅ ሕጂ? እወ፣ ኣነ ሰማዓክ ኣለኹ። ደሓን እዩ፣ ፀገም የለን። ኦኬ፣ ጠይብ። እምበኣርከስ ክቡራት ኣሕዋትን ኣሓትን ኣብ መላእ ዓለም ትርከቡ፣ ከምቲ ተኸታተልናዮ ካብ መጀመርታ ማለት እዩ፣ ብዛዕባ ሓዳር ዝብል ነጥቢ ኣልዒልና ብዙሕ ተዛሪብና ማለት እዩ። ካብ መጀመርታ ቀዳማይ ነገር ካብ ሕፀ ጀሚርና ኣብ እስልምና እንታይ ከም ዝብል፣ ከመይ ጌርካ ክትመርፅ ከም ዘለካ፣ ዝተፈላለየ ዳርጋ ተኸታተልኩም ካብ መጀመርታ ሲ ብዙሕ መዋዲዕ ወይ ድማ ብዙሕ ነጥብታት ኣልዒልና ተዛሪብና ማለት እዩ። ኣብ መጠረሽታ ግዜ ከዓኒ ብዛዕባ ኣፀቢቑ እቲ ሽግራት፣ ብዙሕ ሽግራት ዝርከብ ማለት እዩ። ካብ ቤተሰብ ምክንያት ዝመፅእ ሽግራት፣ ካብ ዘይምርድዳእ ክልቴኻ ሽግራት ዝመፅእ፣ ኩሉ ካብ መጀመርታ ኣልዒልና ብዙሕ ነጥብታት ኣልዒልና ማለት እንዲና። ሕጂ ጠብዓን እቲ ማንም ሰብ ዘይፈትዎ ዘይደልዮ ነጥብታት ክንዛረበሉ ኢና። ላኪን እንሻኣላህ ሼክ ዓብዱልዓሊም ቀዳማይ ነገር ብዛዕባ ነብሱ ከፋልጠና እዩ። ደሓር ከዓ እዚ ናይ ፋሚሊ ወይ ድማ ናይ ቤተሰብ ሕጊ ዝብል ኣብ እስልምና ኣሕካም ልኡስራ ዝበሃል ኣሎ። ስፔሻሊ ንሱ ከዓ ሰፊሕ እዩ፣ ገፊሕ እዩ። ሕጂ ከዓ ብዛዕባ እዚ ነጥቢ እዚ ሒዝና ነልዕሎ ዘለና ከዓ ምስ ሼክ ዓብዱልዓሊም ብሓደ ብሎማዓንቲ ጥራይ ዘይኮነሲ ብተፈላለየ ነጥቢ ብተፈላለየ መዓልቲ ጌርና ኣፀቢቕና፣ ምክንያቱ ብዛዕባ እዚ ኩላትና ዘይንደልዮ ኣሕዋል ስለ ዝኾነ፣ ብዛዕባ ምፍልላይ ከመይ ጌርካ ትፈላለ፣ እንታይ እዩ ዝብል እስልምና፣ ዝተፈላለየ ዓይነት ኣፈላለያ ኣሎ፣ መፍትሒ ድዩ፣ ጉድኣት ድዩ፣ ጠቕሚ ድዩ፣ እዚ ኩሉ ኣፀቢቕና ክንዛረበሉ ኢና። ቅድሚ ኩሉ ግን እንሻኣላህ ክቡር ጋሻይ ባረከላ ፊ ጀዛላ ኸይር ኣኽቢሩ ናብዚ መደብና ክመፅእ በቲ ዘለዎ ዕልሚ ክጠቕመና ንኩላትና፣ ናይ ኩላትና ሼክ ማለት እዩ። ምን ድምንሆም ኣነ ክዝክሮ ዝደሊ ከዓ ጠብዓን ብዙሕ ምስጋና ከቕርበሉ ይደሊ። ንኡርዱን ክኸይድ ከለኹ ኣነ ኣይፈልጥን ነይረ፣ ላኪን ኣጋጣሚ ምስ ተፋለጥና ሕጂ ማለት እዩ፣ ሓደ ካብቶም ደብዳበ ዝፀሓፈለይ ኣብ መስጊድ ናይ የተቦሪ ኮይኑ፣ ተዝኪያ ክኸይድ ከለኹ ካብ ብዙሓት ኣብዚ ደብዳቤታት ሓቲተ ነይረ እሞ ከምዚ ሓደራ ደብዳበ ድዩ ዝበሃል ከምኡ ዓይነት ደብዳበ ፅሒፍለይ ነይሩ። ኣዱንያ ንእሽተይ እያ፣ ስብሓንላህ። ድሕሪ ክንደይ ዓመት፣ ድሕሪ 25 ገለን ዓመት ማለት እዩ፣ ብ97 ካብ ዝኸይድ ኣነ፣ 1997፣ ወሕጂ ዝቐረባ ግዜ ኢና ምስ ሼክ ዓብዱልዓሊም ተፋሊጥና በቲ ዝተፈላለየ ኩነታት ማለት እዩ። ብዙሕ ምስጋና እንዳቐረብኩ ንዑ ባረከላ ፊ ግደ ከም ዝነበሮ ኣብቲ ናተይ ዕልሚ ክጠልበሉ ብፅቡቕ ከም ተኻፈለ ኣብቲ ህይወተይ ፈሊጠ ማለት እየ። ንኩሉ ብዕሊ ከዓ ከመስግኖ ይደሊ። ጀዛከላ ኸይር ወባረከላ ፊክ። ኣብዚ ስዊድን እዩ ዝቕመጥ ነይሩ፣ ላኪን ባዕሉ ይሓክየልና እንታይ ገይሩ፣ እንታይ ይገብር ኣሎ፣ ከመይ ኩነታቱ እንሻላ። ትፈደል ሼኽና፣ جزاك الله خير. الحمد لله رب العالمين، والصلاة والسلام على أشرف المرسلين سيدنا محمد وعلى آله وصحابته ومن تبعهم بإحسان إلى يوم الدين. أما بعد، فالسلام عليكم ورحمة الله وبركاته. ክቡራት ኣሕዋት፣ ክቡራት ኣሓት፣ ተኸታተልቲ ናይ ኡስታዛ ሱዓድ ሚድያ ማለት እዩ። ኣቐዲመ ናይ ብጣዕሚ ሕጉስን ድሱትን እየ፣ ንዓይ ኣኽቢራ ዓዲማ ምምጻኣ ኣብዚ ቦታ እዚ። ካልኣይ ከኣኒ እቲ ዝዘከረቶ ነገር፣ ኣነ ሓንቲ ነገር ዝገበርክዎ ነገር የለን። እንታይ ደኣኒ ሓደ ሰብ ወዲ ሰብ ፍልጠት ክቐምስ ደልየ ወይ ከዓ ፍልጠት ክወስድ ደልየ እንድሕር ኢልካ ከተቕርበሉ ትኽእል፣ ከተቕርበሉ ናይ ግድን ይኸውን ማለት እዩ። ፈጀዛህላ ኸይር፣ እሳ ሕርሲ ነይርዋ ኣብቲ እዋንቲ። ወኣነ ድማ ኣብ ሃገር ዝነበረቶ ስለ ዝቕመጥ ዝነበርኩ ኣብቲ ሰዓትቲ፣ ከምኡ እውን ናይ ሙዲር መርከዝ ኣልእስላሚ ሊኣህሊ ሱና ወልጀማዓ ተባሂሉ ዝፅዋዕ ኣብኡ ነይረ። ናይ ግድን ይኸውን እቲ ነገር ክትካፈል ክትሕግዝ ማለት እዩ። ሕጂ ኣብ ኣነ ጠብዓን መዋሊድ ኤሪትሪያ ወይ ከዓ ኣብ ኤሪትራ ተወሊደ እየ ማለት እዩ። ኣብ ስዑድያ ነብር ኣለኹ። በዓል ሓዳር እየ። ከምኡ ከዓኒ ሓሙሽተ ቆልዑት ኣለውኒ። ኣብ ስዑድያ ከዓኒ ኣብ ኢስላሚክ ሰንተር ወይ ከዓ ዳዕዋ ሰንተር ይሰርሕ ኣለኹ ማለት እዩ። ከም ዳዕያ፣ ከምኡ እውን ከም ሙሽሪፈ ዱዓት ወይ ድማ ሴክሽን ማናጀር፣ ዳዕዋ ሴክሽን ማናጀር ክትብልዮ ትኽእሊ ኢኺ፣ ብናይ እንግሊሽ ኣፀዋውዓ ማለት እዩ። ኣብኡ እየ ዝሰርሕ ዘለኹ ሕጂ። ወልሓምዱሊላህ፣ ረቢ ይቀበሎ ማለት እዩ። ኦኬ። ባረከላህ ፊክ ወጀዛከላህ ኸይር ሸይኽና። ጠብዓን እቲ መጀመርታ ከልዕሎ ዝደሊ ኣነ ጠብዓን እዚ ቀዳማይ ነገር፣ ንሕና ኩሉ ግዜ ምስቲ ዲንና፣ ምስቲ እስልምና ተተሓሓዘ፣ ናይ ግድን ከዓ ኩሉ ግዜ እቲ ዘሎ ኩነታት ፅልዋታት ኣብ ሕብረተሰባት፣ ብሕልፊ እንድሕር በቲ እስልምና ዝብሎ ጥራይ እንድሕር፣ ድምፂ ይስማዓካ ኣሎ ፅቡቅ? ወላሂ ያሬት ዓው ክትብል ትኽእል ቁሩብ። ኣነ ወይ ከልዕላ ድማ ዝያዳ ሓንስ ከኽፍትን። እስከ ሕጂ ኣነ ላዕሊ ብፂሐ ኣለኹ ካብቲ ኖርማል፣ ኸላስ ላዕሊ ገይረ ኣለኹ። ሕጂ ኸ ወላ ከምዚ ሕጂ ክሕዛ? ፅብቕቲ። ፅብቕ። ኦኬ፣ ደሓን ካዘ እምበኣር ከምዚ ገይረ። ማለት ሕጂ እንታይ እዩ እቲ ድሕሪ እቲ ኩሉ ፕሮሰስ ዝሓለፍናዮ ከም ዝገለፅኩልካ ማለት እዩ። እቲ ሕፀ ይኹን፣ እቲ መርዓ ይኹን፣ እቲ ሓዳር ይፍተን፣ እቲ ናብራ ይፍተን፣ ኩሉ ጠብዓን እስልምና ክዕብል ዓው፣ ኦኬ፣ ሕጂ ፅቡቅ ኣሎ ኢልካኒ። እወ፣ ደንጊ ስለ ዝመፀኒ ዘሎ እዩ። ኦኬ። ሕጂ እንታይ እዩ እቲ ንሕና ኩሉ ግዜ ኣብ ሙሉእ ዓለም ኩሉ ሰብ፣ ኣብ ኩሉ ሕብረተሰብ፣ ኣብ ኩሉ ሃይማኖት፣ እቲ ሓዳር ስጋብ መጠረሽታ ክኸደሉ ዝደሊ ማለት እዩ። ኩሉ ሰብ ክዕወተሉ ይደሊ። ላኪን ብተፈላለየ ምኽንያታት ግን ሓደ ሓደ ግዜ ዘይክትዕወተሉ ትኽእል እሞ ኣብ ምፍልላይ ትበፅሕ ማለት እዩ። ጠብዓን ኣብ እስልምና ኩሉ በቲ ኣግባብ ስለ ዘቐመጠሉ ካብ ሓደ ካብቲ ኣብ ቁርኣን ዝዝከር ሱራታት ማለት እዩ። ንኣብነት ከም ሱረት ኒሳ ኣለና፣ ደቂ ኣንስትዮ ዝብል ሱራ ኣለና። እንደገና ከዓ ፍትሕ ዝብል ሱረት ጠላቅ ዝብል ኣለና። ጠብዓን ምስቲ ካልእ ክትረኣዮ ከለካ ምናልባት በቲ ባህሊ፣ በቲ ተፈላለየ ባህልታት ክትሪኦ ከለካ ኣብ ገሊኡ ፍትሕ ከምዚ ሕማቕን ከምዚ ዓቢ ነገር፣ ጠብዓን ደስ ዝብል ነገር ኣይኮነን። ግን ኣነ እንታይ እየ ደልየካ፣ ያዕኒ ኩሉ ሸነኻቱ እቲ ተገዲድካ ከም ትገብሮ እንድዩ። ላኪን ተገዲድካ ክኸውን ከሎ ሲ ንሕና፣ ኣነ ሕጂ ኣብቲ ሕብረተሰባትና ዘሎ ፅልዋታት ክትሪኦ ከለካ ሓደ ሰብ ንወዲ ተባዕታይ ጠብዓን ሙምኪን ብዙሕ ሽግር ኣይገብረሉን እዩ። ግን ጓል ኣንስተይቲ ተፋቲሓ ክበሃል እንከሎ፣ ምስቲ ናይ ረሱል ሰለላሁ ዐለይሂ ወሰለም ግዜ ዝነበረ፣ ምስቲ ቁርኣን ክወርድ ዘሎ ኣሕዋል ዝነበረ ሽዑ ክትሪኦ ከለካ፣ ሕጂ ከምዚ ኔጋቲቭ ይኸውን ብጣዕሚ። ያዕኒ እሱ ጥራይ ዘይኮነ፣ ኣብ ዓቢ ዕድሜኻ ጥራይ ዘይኮነስ፣ ሕጂ ንኣብነት ብዙሓት መናእሰይ ኣብ ኩሉ ዓድታት ማለት እዩ፣ ብንኣሽተአን ተመርዕየን፣ ወሊደን፣ ክልተ ቆልዑት፣ ሰለስተ ቆልዑት ወይ ሓደ ቆልዓ ሒዘን ድፋታሕ ኣለዋ። ሕጅስ ኩሉ እዚ ኣጠቓሊልካ እንሻላህ ትፈደል ግለፀልና። ድሕሪኡ ኣብ መንጎታት ከዓኒ እንሻላህ ኣነ ሕቶ ተልዩ ወይ ድማ ከብለካ እየ። ትፈደል። እንሻላህ። ጠይብ፣ ሕጂ እንታይ ኢና ክንብል ዘለና መስለኪ? ኣሕካም ኣልኡስራ ክብል ከሎ ረቢ ኣወል መቃስድ ሸሪዓ ተባሂሉ ዝፅዋዕ ኣሎ። መቃስድ ሸሪዓ ድማ ንምንታይ እዩ ረቢ ገይርዎ ተልካ፣ ንምንታይ ኢና ተፈጢርና ዝበሃል ሕቶ ኩሉ ወዲ ሰብ ኣብዛ ዓለም ድሓቶ፣ መልሲ ስኢንሉ የማን ፀጋም ዝጠፍእን ቅኑዕ መገዲ ረኺቡ ከዓ ናብ ረቢ ሂዳያ ድመለስን ከዓ ብዙሕ እዩ ዘሎ ማለት እዩ። ስለዚ ንምንታይ ኢና ኣብዛ ዓለም ዘለና፣ ከመይ ኢና ክንነብር ዘለና፣ ናበይ ኢና ክንጓዓዝ ዘለና፣ እንታይ ከዓ ክኸውን እቲ ናይ መጨረሻ ጉዕዞና፣ እዚ ኩሉ እዚ መቃስድ ተባሂሉ ክፅዋዕ ከሎ፣ እዚ ከዓ እስልምና እቲ ፍልይ ዝበለ ሃይማኖት ዝመለሶ ሕቶታት ክንደይ ፈይለሱፋት ኣብ ዝተፈላለየ ክፍለ ዘመናት ንክምልሱ ነዚ ሕቶ እዚ ፅዒሮም፣ ከምኡ እውን ፈጣሪ ክሳዕ የለን ድብል ኣብ ክሕደት ዝበፅሕሉ ክንደይ ፈላስፋ ክህልዉ ከለዉ፣ ኣብ ናይ ሃይማኖት ግን ፍልይ ዝበለ እስልምና ንምንታይ ኢና መፂና፣ መን ይምፂና፣ ኣበይ ኢና ክንበፅሕ፣ ኩሉ ኣልሓምዱሊላህ ረብል ዓለሚን ኣብሪህልና። ካብቲ መቃስድ ናይ ሸሪዓ ወይ ከዓ ናቲ መቃስድ ናይ እስልምና እንተ ደኣ ርእይ ኣቢልናዮ፣ ረቢ ነዚ ዓለም እዚ ሰብኣይን ሰበይትን ገይሩ ክፈጥሮ ከሎ ናይ ግድን ክኸውን መቃስድ ክልቲኦም ደፃምዶም፣ ክልቲኦም ብሓንሳእ ደናብሮም፣ ንምንታይ ኢኸ ሸቶ ክወቕዑ ፈጢርዎም ደሎ ኣሕካመ ዘዋጅ ይመፅእ ማለት እዩ። ስለዚ ዘዋጅ እንድሕር ደየለ ጠላቕ የለን ማለት እዩ። ስለዚ ኣብ እስልምና ጠላቕ መዓስ እዩ ድመፅእ? ድሕሪ ዘዋጅ እዩ ድመፅእ ማለት እዩ። ዘዋጅ ክንብል ከለና ከዓ በቲ ሕጊ እስልምና ተመርዓወ፣ ያኒ ከምቲ እስልምና ድኣዘዞ ብናይ ኣላህ ሸሪዓ ከምኡ እውን ብናይ ሱነት ሙሓመድ ሰለላሁ ዐለይሂ ወሰለም ዝተመርዓወ ዘዋጅ ይፅዋዕ። ግን ድሕሪ ክልተ ሰባት ኣለዉ ዓርኪ ዓርክኻ ነቢሮም ብሓደ ጠሊቀያ ክብለካ እንተኾይኑ ኮይኑ ጠላቕ የለን፣ ኣስለን ዘዋጅ የለን። ከመይ ገይሩ ጠላቕ ክመፅእ? ሕጂ እንታይ ንብል ማለት እዩ? ዘዋጅ ንክህሉ፣ ጠላቕ ንክህሉ ኣስፍ እንታይ ክህሉ ኣለዎ? ዘዋጅ ክህሉ ኣለዎ። ስለዚ ረበና ካብ መቃስድ ድማኒ ወኸለቀ ለኩም ሚን ኣንፉሲኩም ኣዝዋጀን ኢልና ረቢ ካብቲ ሓደ ኣካል ናይ ኣደም ዓለይሂ ሰላም ነብሱ ካብ መሰንገሉ ሓንቲ ጓል ኣንስተይቲ ፈጢረልኩም ምስኣ ንክትነብሩ፣ ፅምዲ ንክትኮኑ፣ ሰብኣይን ሰበይትን ማለት እዩ። ኣብ ኩሉ ፍጡራት እውን ሰብኣይን ሰበይትን ደየለ ነገር የለን። ንርኣዮም፣ ንሪኦም ንኹን ደይንሪኦም ንኹን ወዲ ተባዕታይ ኣሎ፣ ጓል ኣንስተይቲ ኣላ ማለት እዩ። ኣብ ናይ ደቂ ሰባት ግን ፍልይ ዝበለ ደረጃ ረቢ ስለ ዝገበረሎም፣ ከራማ ስለ ዝሃቦም፣ ወለቀድ ከረምና በኒ ኣደም ስለ ዝበለ ረቢ፣ ንዑ ኢና ኩሉ ግዜ ኣብ ላዕሊ ዝኾነ መክሉቅ ጌርና ብዛዕባኡ ንዛረብ ማለት እዩ። ሕጂ ረቢ ዘዋጅ መቃስዱ ዒማረት ሃዚህ ልኣርድ ወከዛሊከ ኣልውሱል ኢለ ልጀና ሪዳ ላህ ጀለ ጀላሉሁ። ሕጂ ክትምርዖ ከለኻ ስኻ ንነብስኻ ካብ ሓጢኣት ወይ ከዓ ካብ ዘንቢ ንኸተድሕና፣ ከምኡ እውን ዕፋ ንኽትገብር ንነብስኻ፣ ነታ ጓል ኣንስተይቲ እውን ዕፋ ንኽትረክብ፣ ክልቴኹም ስምዒት ኣለኩም፣ ብደይ ሕጋዊ ካብ ዝረኸብ ምምርዓው ብቐሊል ብፈኹስ ዝበለ መገዲ ሕግታት ገይሩሉ ረቢ። ንምንታይ ኢኻ ጓል ኣንስተይቲ ትመርፃ? ንምንታይ ኣሳ ወዲ ተባዕታይ ትመርፆ? ኩሉ ሕግታት ገይሩሉ ኣብ ቁርኣን ይኹን ወይ ኣብ ሱና። ድሕሪኡ ግን ኩሉ ወዲ ሰብ ኣብ ሰዓዳ ይነብር ኣይከውንን፣ ወይ ኩሉ ወዲ ሰብ እውን ብሑብ ወይ ከዓ ብፍቕሪ ዝነብር ኣይከውንን። እቲ ሓዳር ኣብ መንጎ እውን ቆልዑት ውላድ ድመፀሉ እዋን ኣሎ። ናይ ህይወት ከማን ክብደትን ፀገምን ድመፀሉ ኣሎ። ካብ ራህዋ ናብ ሽግር ዝቕየር፣ ካብ ርኽበት ናብ ስእነት ይቕየር፣ ካብ ጥዕና ናብ ሕማም ይቕየር። ስለዚ ክልቴኻ ትፃዋወረሉ መገዲ ሕግታት ገይሩሉ ረቢ። እዚ ኩሉ ነገራት እዚ ግን እቲ ሕጊ ውፅዎ ማለት ወዲ ሰብ ይፍፅሞ እቲ ሕጊ ማለት ኣይኮነን። ስለዚ እቲ ሕጊ እስልምና ናይ ኣሕካመ ዘዋጅ ከምቲ ግቡኡ ገይሩ ምፅዎ፣ እቲ ኣሕካመ ጠላቕ ረበና ከምቲ ግቡኡ ገይሩ ብሕክመትሂ ኣዚዝዎ፣ ላኪን እቲ ወዲ ሰብ ኣብ ግብሪ ከውዕሎ ከሎ ብሕማቕ ይጥቀመሉ፣ ክዕምፀሉ፣ ክብድለሉ ይትሪኦ። ብፍላይ ከዓ እቲ ኣብ ኢዱ ዘሎ ጠላቕ ማለት እዩ፣ ዝበዝሕ ግዜ ንሪኦ ኣብዛ ዓለም እዚ። ከምኡ እውን ሓደ ክልተ ኣይሰኣናን እየን ኣሕዋትና፣ እቲ ቦታ ዝቕመጣሉ ወይ ከዓ ካልእ ዓይነት ምርጫ ምስ ሃበን እቲ ሕጊ እስልምና ጥሒሰን ነቲ ሰብኣይ እውን ዝውፅዓለ እውን ኣይሰኣናን እየን፣ ዋላ ውሕዳት እንተኾና ማለት እዩ። እዚ ኩሉ እዚ ኣብቲ ኣሕካመ ጠላቕ ክመፀና እዩ። ስለዚ ሰብ ተመርዕዩ ነዚ ነገር እዚ ንክገብር ክነብር ኣይከኣለን። ንምንታይ እዩ ጠላቕ መፂኡ ኢሎም ድባጨዉ ሓደ ክልተ ኣይሰኣኑን እዮም። ንምንታይ ኸ ሱረተ ጠላቕ ተባሂሉ ከምዚ ዝዘከርክዮ ኣይሰኣንን እዩ። ወላኪን እስልምና ያኒ ናይ ሓቃዊ ናብራ፣ ናይቲ ግብራዊ ናብራ ንውዕሎ ሪያሊቲ ናይ ቲዮሪ ነገር ወይ ናይ ሓንጎል ናይ ሃዋሁ ነገር ኣይኮነትን። ከምቲ ኣቦታትና ኣዴታትና ንምሳሌ ደምፅዎ፣ እትረፍዶ ሰብ ስኒ እምንን ንእምንን ከማን ይጋራጮ ይብሉኻ። ስለዚ ናይ ግድን እዩ፣ ሓሳብ ኣለካ፣ ሓሳብ ኣለዋ፣ ርእይቶ ኣለካ፣ ርእይቶ ኣለዋ፣ ስራሕ ትፍፅሞ ስኻ ኣሎ፣ እሳ ትፍፅሞ ስራሕ ኣሎ፣ ናይ ገዛ ጉዳያት ኣሎ፣ ናይ ደገ ጉዳያት ኣሎ፣ ናይ ኢኮኖሚ ጉዳይ ኣሎ፣ ናይ ሕብረተሰባዊ ጉዳይ ኣሎ፣ ናይ ቤተሰብ ጉዳይ ኣሎ። እዚ ኩሉ ነገር እዚ ኣብቲ መዓልታዊ ናብራና ከየጋራጨወና ወይ ከዓ ከየስሓቐና ከየሰማማዓና ኣይሓልፍን እዩ ማለት እዩ። ሕጂ ኣብ ግርጭት ክንበፅሕ ከለና ኣብ መንጎ ቆልዑ ተወለዱ ኣለዉ፣ ሰለስተ ይኹኑ ኣርባዕተ ሓሙሽተ፣ ወይ ቆልዑ ደይብሉ ክኸውን ከሎ ከማን ፍኹስ ዝበለ ክኸውን ይኽእል እቲ ሓዳር ማለት እዩ። ወላ ምፍልላይ ኮይኑ ወላ ምቕፃል ኮይኑ፣ ግን ኣብ ቆልዓ ምስ ዝህሉ ካልእ ሳዕቤናት እውን ዝመፀሉ ኣለዎ ማለት እዩ። ስለዚ ኣብ እስልምና ነዚ ምኽንያት እዚ እንተ ደኣ ርኢ ኣቢልናዮ ኣብ ጠላቕ ደይነበሮ እዋን ኣብ ሓደ ሓደ ሕብረተሰባት ተሪኢና ብሃይማኖት ክምለኹ ወይ ከዓ ሕጊ ክኸይድ ከሎ ጠላቕ ደይነበሮ ሕብረተሰባት ብዙሕ ነይሩ እዩ። ምሳሌ ኣብ ካቶሊክ ጠላቕ የለን ኣይነበረን። ኣብቲ ሶም ድውንንዎ ዝነበሩ ሃገራት እንታይ ፀገም እንታይ ሳዕቤን ኣምፅኡ እንተ ደኣ ኢልና መጨረሻ ምጥላቕ ስለ ደይተረኸበ ክሳዕ ምቕታል እውን ድበፅሑ ነይሮም ማለት እዩ። ካብኣ ምፍላይ የለን፣ ካብኣ መህደሚ የለን፣ ካብኣ መውፅኢ የለን፣ ወይ እሳ ካብኣ ትወፀሉ የላን። ሓዲኦም እንታይ እያ እታ መውፅኢ ደላ ንሓዲኦም ከጥፍእ ኣለዎ ህይወቱ። ሓዳር ምብታን ዶ ሓይሽ ወይ ህይወት ወዲ ሰብ ምጥፋእ? እንተ ደኣ ጨሪሱ መፍትሒ ተሳኢኑ ማለት እዩ። ግን እስልምና ነቲ ምፍታሕ ሕግታት ከማን ገይሩሉ ረቢ። ስለዚ ኣብቲ ሕጊ ጥቐስ ኢልና ክንኣቱ ኢና። እቲ ጠላቕ ሕክማ ዝገበሮ ረቢ እታ ህይወት ክትቅፅል እንድሕር ደይ ተኻኢላ ኣብ ክልቲኦም እንታይ እዩ እቲ ፍትሒ? ናይ ግድን ኩሉ ተፈቲኑ፣ ስድራ ቤት ኣትዮም፣ ዓበይቲ ሰባት ኣትዮም፣ መኸርቲ ኣትዮም፣ ናይ ኩሉ ፀገማት ወላ ናይ ሶሻል ይኹን ኣብዚ ናይ ኣውሮፓ ዝርከብ ዘሎ መማኸርቲ ቤተሰብ ተባሂሉ ዝፅዋዕ ኣትዮም፣ ግን ክፍታሕ ኣይተኻኣለን። ኩሉ መዓልቲ ናብ መዓልቲ እንዳኸፍአ ይኸይድ። እሳ ህይወታ ትጉዳኣሉ ወይ እሱ ህይወቱ ትጉዳኣሉ ወይ ከዓ እቶም ቆልዑት ድጉድእሉ እንድሕር በፂሕካ ናይ ግድን ድዩ ብሓባር ክትነብር? ስለዚ እስልምና እቲ ቀንዲ ንመዋእልካ ንክትነብር እዩ እቲ ሓዳር። ግን ከ እንተደይ ተኻኢሉ መፍትሒ ገይሩሉ። ሕጂ እቲ ፍትሒ፣ ዝበዝሕ ግዜ ከማን ሰብ ድባጨወላ ወይ ከዓ ድላገፁላ ኣብ ኢድ ሰብኣይ ገይርዎ እስልምና ኢልካ ዝዝረብ ብዙሕ ነገር ኣሎ። ላኪን ነዛ ዓለም እስከ ንርኣያ። ሕጂ ኣብ ኣይርፕላን ክትገሺ ከለኺ ሱዓድ፣ ኡስታዛ ሱዓድ፣ ሶሪ፣ ክንደይ ፓይሎት ኣለዎ? ክልተ። ኖርማል ኩሉ ግዜ ፍሉጥ እዩ። ክልቲኦም ድዮም ድራይቨር ዝገብርዋ ወላስ ሓደ እዩ መራሒ ዘሎ ካብ ክልቲኦም? ሓደ እዩ ዝመርሕ። ናይ ግድን እዩ ሓደ ክኸውን። ክልቲኦም መራሒ እንድሕር ኮይኖም እንታይ ክትከውን? ሽግር። 300 ገለን ሰባት ኣለዉ፣ ክንወድቕ ኢና ማለት እዩ። ስለዚ እሳቶም ሓደ ትምህርቲ እዩ ዘለዎም፣ ሓደ ስታይ እዩ ዘለዎም። እቲ ሓደ ግን ደረጃ ካብቲ ሓደ ንላዕሊ ወሳኒ ሓላፍነት ተሸካሚ ከዓ ክኸውን ማለት እዩ። እቲ ሓደ ይመኽሮ ከምዚ ግበር ይብሎ። እንድሕር እምቢ ኢልዎ እታ ደረጃ ንላዕሊ ገይሩሉ ዘሎ ረቢ ንዕኡ ብኣ ክውስን ሓላፍነት ከዓ ካብኣ ንላዕሊ ከዓ ካብኡ ንላዕሊ ከዓ ክስከም። ጠይብ ኣብ ሓዳር ድማ ረቢ ከምኡ ገይርዎ። ሰብኣይን ሰበይትን ኣብ ሓደ ገዛ ኹም ክትነብሩ ቆልዑት ክህልዉ እዮም። ናይ ግድን ይኸውን ሓደ ሓላፊ ክኸውን ኣለዎ። ሓላፊ ማለት ከዓኒ ወፃዒ፣ ወቃዒ፣ ሃራሚ ወይ ገለ ከይኮነ ሓላፍነት ተሸካሚ ክኸውን ከሎ፣ ያኒ ወሳኒ ኮንካ ሓላፍነት ከዓ ምሽካም ኣሎ ማለት ናይቲ ውሳነ ትወስዶ። ነዛ ስድራ ቤት እዚኣ ከመይ ጌርካ ኣብ ሰላምን ኣብ ኣማንን ኣብ ፅቡቕን ኣብ ራህዋን ተብፅሓ። ስለዚ الرجال قوامون على النساء ክብል ከሎ ረቢ እታ ጠላቕ ኣብ ኢዶም ዝገበራ ናይ ግድን ይኸውን ሓደ ከምቲ ፓይለት ዘለዋ እቲኣ ደዛውራ፣ እታ ሓንቲ ገዛ ከዓ ከምታ ኣይርፕላን እሞ ረኣያ፣ እቶም ቆልዑት ከዓ ካብቶም ተሰቐልቲ ምሳኻ ዘለዉ እሞ ረኣዮም፣ ከመይ ጌርና ናብ ሰላም ናብቲ ደዓልብሉ ቦታ ኣብዛ ዓለም እዚ ይኹን ወይ ከዓ ኣብቲ ዝመፅእ ዘሎ ዓለም ካብ ጀሃነም ንሒዶም ድሒኖም ናብ ጀና ዝኣትውሉ መገዲ ንሕብረሎም። ነዚ ነገር እዚ ንክገብር መራሒ ነቲ ሰብኣይ ክገብሮ ከሎ ጠላቕ ኣብ ኢዱ ገይርዎ። እዚ ማለት ከ ጓል ኣንስተይቲ ክትጠልቕ ኣይትኽእልን እያ ማለት ድዩ? ከምኡ ኣይኮነን። እሳ ድማኒ ደይትኽእለሉ ጉዳይ፣ ያኒ እንድሕር ደኣ ደይከኣል ኮይኑ ኣብ ኢዳ ስለ ደይገበሮ፣ እቲ ሓላፍነት ሰብኣ ስለ ደይሃባ፣ መገዲ ከዓ ንዓ ገይርላ ናብ ቃዲ ከይዳ ወይ ከዓ ናብ ፈራዳይ ከይዳ ኣነ ምስ ሰብ ዝክነብር ኣይክእልን እየ ክትብል። እንድሕር ደኣ ናይ ኣውሮፓ ርኢናዮ ሕጂ እዚ ኩሉ እዚ ካብ ክልቲኦም ስሕብ ኣቢሉ ናብ ፈራዳይ እዩ ኣቐሚጥዎ። ላ ካብ ሰብኣይ ወላ ካብ ሰበይቲ። ኣብ ሸሪዓ ግን እዚ ኣይኮነን። ጠይብ ሕጂ ከም እስላማይ መጠን ከዓ ከመይ ኢኻ ክትነብር ዘለካ? ከም ሸሪዓ ሕጂ ክትምርዓው ከለኻ፣ ሕጂ ኣብ ኣውሮጳ ድምርዓው ዝበዝሑ ሰባት፣ I don't know፣ ሱዓድ ኣብ ኣውሮጳ ዲኺ ተመርዒኺ ወላ ኣብ ዓዲ ኢኺ ተመርዒኺ ኣይፈለጥኩን። ላኪን ማለተይ ስኒ ዝበዝሕ ኣብ ኣውሮጳ ድምርዖ ወይ ደቅኺ ድምርዓኹ እየን። ቀዳማይ ነገር ትገብርዮ እንታይ እዩ? ኣብ ኢስላሚክ ሰንተር ወይ ከዓኒ ኣብ መስጊድ ከድካ ዓቕዲ ትገብር። ዳሕራይ ከዓ መሊስካ ከድካ ከኣ ኣብቲ ናይ ሕጋዊ መንግስቲ ከኣ ሬጅስተር ትገብር ማለት እዩ። ሓቂ ወላ ላ? ስለዚ እታ ቀዳመይቲ ክትጅምራ ከለኻ በታ መስጊድ ጀሚርካያ ወይ ከዓ በቲ ኢስላሚክ ሰንተር ጀሚርካያ፣ ምክንያቱ ናይ ሸርዒ ረቢ ስለ ዝደለኻ እዩ። ሕጂ ኣብ ምፍታሕ ክመፅእ ከሎ እውን ናይ ክልቲኡ ከድልየና እዩ። እንድሕር እቲ ሓደ ነቲ ሓደ ክዕብልል ፈቲኑ ብሓደ መገዲ ጥራሕ ክጥቀም ኣብ ፀገም ክንወድቕ ኢና ማለት እዩ። ስለዚ እታ ጓል ኣንስተይቲ ናብቲ ኢስላሚክ ሰንተር ከይዳ ነዚ ሰብ እዚ ኣነ ምስኡ ክነብር ኣይክእልን እየ፣ ኣፈላልዩኒ በቲ ሕጊ እስልምና ትብል ማለት እዩ። እሶም እንድሕር ደኣ ክሕግዝዋ ዘይክእሉ ካብኡ ዝላዕሊ ደረጃ እንታይ ኣሎ? እዚ ምስ ወዳእካ ድሕሪኡ ከዓ ኣብቲ ናይ መንግስታዊ ደረጃ ከድካ ድማ ከምቲ ናይቲ ሕጊ ናይቲ ዓዲ እውን ክትፈላለ ትኸይድ። ስለዚ እቲ ስቴፕ ትገብሮ ናይ ግድን በቲ መሰረታዊ ነገር ክኸውን ኣለዎ ማለት እዩ። እዚ ነገር እዚ ከዓ ረቢ ኣምፂልና እቲ ሓዳር ጨሪሱ ምስ ዝዕፆ፣ ጉድኣቱ ምስ ዝበዝሕ፣ ክሳርኡ ምስ ዝበዝሕ ናይ ግድን ይኸውን እዚ ነገር እዚ ክገብሩ ማለት እዩ። ወላሁ ኣዕለም። طيب، بارك الله فيك، جزاك الله خير. ትሰምዓኒ ኣለኻ ፅቡቅ? እወ። ጠብዓን በቲ ዝበልካዮ ብዙሕ ነጥብታት ከም ትሓስብ ወይ ከም ክትጥይቅ ከም የድልየካ እዩ። ምክንያቱ ቀዳማይ ነገር ልክዕ ከም ዝበልካዮ ኣብ ኩሉ ሕብረተሰባት ኣብ ኩሉ ቦታ ኣብቲ ሰብኣይን ሰበይትን ዘሎ ሲ ናይ ግድን ሓደ መራሒ ክኸውን ኣለዎ እንድዩ። ግን ብዙሕ ግዜ እውን እታ ጓል ኣንስተይቲ ንሳ ዋላ እኳ እሱ ደኣ እቲ መጠረሽታ ቃል ይሃልዎ እምበር እሳ እውን እቲ ረዳት ወይ ድማ እቲ ሓጋዛይ ከማነይ ካብቲ መራሒ ንላዕሊ ክኸውን ስለ ዝኽእል ተደጋጊፍካ ትወፅእ ኢኻ ከምቲ ዝበልካዮ። ሕጂ እቲ ኣያ ዝብሎ ከዓ እቲ ብዙሓት ብጌጋ ዝጥቀምሉ ማለት እዮም ወይ ድማ ኣፀቢቖም ዲፕሊ ዘየበልዎ እቲ ኣያ ትብል ማለት እዩ። ከምቲ ኣብ ሱረት ኒሳ ኣላህ ስብሓን ወተዓላ الرجال قوامون على النساء بما فضل الله بعضهم على بعض وبما أنفقوا من أموالهم فالصالحات قانتات حافظات للغيب بما حفظ الله ዝብል ኣያ ማለት እዩ። ድሕሪኡ ካልእ ሕክም ኣለዎ ማለት እዩ። ወላቲ ተኻፉነ ንሹዘሁና ካልእ ሕክም ማለት እዩ ዝኣቱ። ሕጂ እቲ ኣብዚ እዋን ሸጊሩ ዘሎ ማለት እዩ። ብዙሕ ኣስላማይ ወዲ ተባዕታይ እንታይ ይመስሎ እቲ ኣልቂዋማ፣ እቲ ቂዋማ ሲ ንምንታይ እዩ ብትኽክል መልክዕ ዘይበፅሐሎም? ያኒ ጠብዓን እቲ ዕልሚ ኣብዚ እዋን እዚ ሲ ናይ እስልምና ዕልሚ ሲ ብዙሕ ሰብ ይፈልጦ እዩ። ብዙሓት ማሻኣላ ዓለይኩም ሽዩኽ ዑለማ ከዓ ትብልዎ ኢኹም። ግን ኩሉ ግዜ እቲ ኣረዳድኣ እቲ ናይ ቂዋማ ቀዳማይ ነገር ምስቲ ኢኮኖሚ ተተሓዘ ከም ምዃኑ እሱ በቲ እሱ ገንዘብ ዘውፅኦ ወይ ድማ በቲ እሱ ዘዕንግሎ ኣብቲ ገዛ ዓንጋላይ ወይ ድማ እንታይ ዝበሃል ሓላፊ ናይቲ ገዛ በቲ ኢኮኖሚ ስለ ዝኾነ እዚ ሓደ ቀዳምነት ክዝከር ከም ዘለዎ። ሕጂ እቲ ቂዋማ ኣብቲ ምዕንታር ወይ ድማ ኣብቲ ኣነ እየ ወናኒ፣ ኣነ እየ ንዓይ ጥራይ ክትሰምዕኒ ኣለኪ። ሕጂ ብዙሕ ብዙሕ ፋሚሊታት ሕጂ ኣነ ንደቂ ኣንስትዮ ዝያዳ ክርኢ ወይ ንደቂ ተባዕትዮ ከብል ኣይኮነን። ሕጂ እቲ ዋቅዕ ኣነ ኩሉ ግዜ ተኸታተልቲ እውን ይኣምኑሉ ኢለ እየ ዝሓስብ። ናይ ኩላትና ሽግር እየ ከንፀባርቕ ዝደሊ። በቲ ናይ ደቂ ኣንስትዮ ሽግር ኣሎ፣ በቲ ናይ ደቂ ተባዕትዮ ሽግር ኣሎ። ምክንያቱ እታ ፋሚሊ እታ ስድራ በቲ ወዲ ተባዕታይን በቲ ጓል ኣንስተይቲ እያ ትኸውን። እዚ ክልቲኡ ከፋ ወይ ድማ ክልተ ጎኑ ባላንስ ሒዙ ዘይኸይድ እንድሕር ኮይኑ እቲ ሓደ ላዕሊ እቲ ሓደ ታሕቲ፣ እታ ጓል ኣንስተይቲ ዓብላሊት እቲ ወዲ ተባዕታይ ምስኪን እንተኮይኑ ኩሉ ግዜ እቲ ቅሳነት የብሉን እቲ ፋሚሊ። እሶም ሰብኣይን ሰበይትን እንተዘይቀሲኖም ከዓ እቶም ቆልዑት ዝመፁ ከዓ ኣብቲ ፋሚሊ ዘለዉ ከዓ ቅሳነት ኣይረኽቡን ማለት እዮም። ስለዚ ተተሓሓዘ እዩ። ሕጂ ሲ ንምንታይ እዩ እቶም ናህና ደቂ ተባዕትዮና እቲ ቂዋማ ሲ ብጌጋ መንገዲ ዝርድእዎ? ንምንታይ ቂዋማ ማለት እኮ ዋላ ካብቲ ቃል ንኣብነት ቀይም ክበሃል እንከሎ ሓደ ሰብ ሓላፍነት ዘለዎ፣ ያኒ እስኻ ኣነ ንዓኻ እንድሕር መፂኻኒ ጋሻ ኮንካ ሲ ኣነ ኣቁም ብድያፈትክ። ሕጂ ንዓኻ በቃ ብዝበለፀ መንገዲ ገይረ መግቢ ይቐርብ፣ ቡና የፍልሕ፣ ገለ ይገብር። እንታይ እዩ እዚ ሕጂ ኣነ እቲ ኢክራመን ንዓኻ ያኒ ኣቁም ብተክሪመክ ማለት እዩ። ሕጂ እቲ ሰብኣይ ከዓ ቀይም ክገብሮ ከሎ ረብል ዓለሚን እዚኣ ጓል ኣንስተይቲ ኣማናኻ እያ፣ እዚ ቆልዓ ዝውለድ ዘሎ ኣማናኻ እዩ፣ ሓደራ ፅቡቅ ጌርካ ሓዞም። ሓላፍነት ዓቢ ማለት እዩ። እቲ ሓላፍነት ሲ ኣብቲ ሰብኣይ ሲ ንዮመል ቅያማ ዝሕተተሉ ከማን ብርቱዕ ምዃኑ እዩ ዘርኢ። እዚ ንምንታይ እዩ ዘይበፅሖም እቶም ናህና ደቂ ተባዕትዮ? ሃል እቲ ኺጣብ ልእስላሚ እቲ ዝበፅሖም ዘሎ እቲ እስልምና ብትኽክል መንገዲ ዘይበፅሖም ዘሎ ስለ ዝኾነ ድዩ? ሃል እቲ ባህልን ልምድን ስለ ዝዓብለሎም ድዮም? ወላስ ናይ ወዲ ተባዕታይ እንታይ ኣብ ሃርያ እንታይ እዩ ዝበሃል? ባህርያቱ ከምኡ ስለ ዝኾነ፣ በቃ ኣነ እዩ ኻላስ፣ ትሕተይ ክትኮን ኣለኪ። ለኣኑ ኩሉ እዚ ጠባይ ንሕና ንዛረበሉ ዘለና ሕጂ ናይ ኩሉ ሰብ ኣደምን ሓዋእን ዝበሃሉ ተፈጥሮ ኣብ ኩሉ ሕብረተሰባት ዘሎ እዩ። ግን ብእስልምና ክጥቀምሉ ይኽእሉ። ሓታ ኣብዚ ምዕብል ዓለም ከማን ደቂ ኣንስትዮ ብምዕብል ዓለም ኣብዚ ኤውሮጳ እንድሕር ርኢኻዮ ተደልዮም የውፅኡኻ ክትሰርሕ፣ ክተድልዮም ከላ ተደልዮም ክመልስዋ ንገዛ ተደልዮም ይመልስዋ። ብካልእ ብቲዮሪ እዮም ግን ንሳቶም ሽጣራ ታክቲክ ኣለዎም፣ ቴክኒክ ኣለዎም እቶም ኤውሮጳውያን። ያዕኒ፣ ባዕልኻ ከም ዝመረፅካ ገይሮም እዮም ዘብልዋ። ኣብቲ ናህና ምናልባት ሕጂ ኣነ ኣብ ኩሉ ሕብረተሰባት ስለ ዝነበርኩ ኣብቲ ናህና ምናልባት ከምዚ ናይ ሓይሊ ገለ ዝስማዓካ ክኸውን ክእል ከሎ ሰኣን ፍልጠት ማለት እዩ። እሳቶም ግን ናብቲ ገደል ከማነይ ብፍትወትካ እዮም ዝእትውኻ ከይበልካ ማለት እዩ። ካብቲ ፊጥራ ይወፁ እዮም። ሕጂ እታ ጓል ኣንስተይቲ ሲ፣ ትወፅእ 8 ሰዓት ትሰርሕ፣ ኣብ ገዛ ትሰርሕ፣ ገለ ተብል፣ ናይ ጥሮታ ክትሓስብ ኣለዋ፣ ናይ ገለ ክትሓስብ ኣለዋ። ብጣዕሚ ብጣዕሚ ድቁጣት ኣብ ጓል ኣንስተይቲ ዘሎ ብጣዕሚ ሓያል እዩ። ምስቲ እስልምና ክተወዳድሮ፣ ኣነ ክወዳድሮ ከለኹ ኣነ ናይ እስልምና ብጣዕሚ እዩ ዝርይሐካ ጓል ኣንስተይቲ። እንድሕር ትኽክለኛ ሕብረተሰብ ኣስላማይ፣ ትኽክለኛ ወዲ ተባዕታይ፣ ትኽክለኛ ኣብ ሕብረተሰብ እቲ ሕጊ ዝርከብ ተኮይኑ ማለት እዩ። እቲ ዙልሚ ዘየለ እንድሕር ኮይኑ። ስለዚ ከመይ ትሪኦ? ኣንዊሐዮ እቲ ሙዳኸላ ናተይ፣ ሳምሐኒ፣ ትፈደል። ኣብዳ ኣብሽሪ። እቲ ፀገም እንታይ መስለኪ? ኣብ ክልቲኦም እዩ ዘሎ፣ ኣብ ሰብኣይን ኣብ ሰበይትን እዩ። ከምኡ እውን ኣብቲ ሕብረተሰብ፣ ከምኡ እውን፣ ኣብቲ ኣጀማምራ ሓዳር ኣብ መጨረስኡ ኩሉ እዚ ዝጠቕለለ ኣብቲ ሽግራት ዘውደቐካ ዘሎ እዩ ማለት እዩ። እንተ ደኣ ኣብ ሰብኣይን ሰበይትን ኢልና፣ እቲ ሰብኣይ እስልምና ጥራሕ ከም ውርሻ እንድሕር ወሲድዎ፣ ካብ ኣቦይን ካብ ወደይን ኣስላም ተወሪደ፣ ግን እንታይ ድእዘኒ? እስልምና እንታይ እዩ እንድሕር ደኣ ደይፈሊጠ፣ ኣብ ህይወተይ እንታይ ግደ ዝፃወት ኣሎ እስልምና? ያኒ ፈፂሙ፣ ሽሙ ጥራሕ መሓመድ ወይ ኣሕመድ ኮይኑ፣ እስልምና ያኒ ወዲ መሓመድ ኮይኑ ኣይኮነን ዘሎ። ትሕቶ ዘሎ ኩሉ ሕግታት ኣብ ሓቂ ረቢ ኣሎ፣ ኣብ ሓቂ ኣላህ ያኒ፣ ደይፍፅም እንተኮይኑ፣ ሓቂ ናስ እንድሕር ደይፍፅም እንድሕር ኮይኑ፣ ሓቂ ናይ ሃገርካ ወይ ናይ ወጠንካ እንድሕር ደይፍፅም ኮይኑ፣ ከይፈ ሓቂ ኣልኡስራ፣ ያኒ ከምቲ ድበልክዮ ኣላሁ ተዓላ ሓደ ካብቲ ሽሙ እንታይ እዩ? ኣልቀዩም። ካብኣ ኢና ክንወስዳ ዘለና ኮታ፣ ያኒ ኣልሪጃሉ ቀዋሙና ትብል። ኣልቀዩም ማለት እንታይ ማለት እያ? ሽም ናይ ረቢ ንፍጡራት ኩሎም ዝከናኸኖም፣ ደድልዮም ዝፍፅመሎም፣ ኣብ እዋኖም ድቦም፣ ካብ ሽሻያት ይኹን ጥዕና ይኹን ካልኣት ኩሉ ድቦም ማለት እዩ። ሓላፍነት፣ ያኒ ካብ ሓደጋ ከማን ደድሕኖም። እዚ እንድሕር ካብ ኮነ ኣልቀይም ከማን الرجل في أسرته، بل الرسول صلى الله عليه وسلم ከማን ኣብቲ ሓዲስ ዝገልፅዎ كلكم راع። ራዒ ማለት እንታይ ማለት እዩ? ሓለዋይ ማለት እዩ፣ ተኸናኸናይ ማለት እዩ። وكلكم مسؤول عن رعيته። ኩሉ ወዲ ሰብ ሓላፍነት ዘለዎ ድማኒ ክሕተት እዩ ብዛዕባ እዚ ነገር እዚ። ከምኡ እውን ኣብ እስልምና፣ ሓላፍነት ኣብ ሰብኣይ ክገብሮ ከሎ እዚ ሕጂ ነቲ ነገር እቲ ቅያማ ንክገብር ክልተ ሰለስተ ዓይነት ኣምፂልና ማለት እዩ። ቀዳማይ ነገር፣ ንምንታይ እዩ ተመሪፁ ሰብኣይ ድብል ሕቶ ናይ ሓንጎላዊ ወይ ከዓኒ ድወድቕ መልሲ ንክንበሉ፣ بما فضل الله። ረቢ ንምንታይ እዚ መሪፅካ ኣይትብሎን ኢኻ። ንምንታይ ኢኻ ንዒሳ ነቢ ጌርካዮ፣ ንገብረዝግሄር ነቢ ደይገበርካዮ ኢሉ ክሓቶ ክእል ሓደ ሰብ ንረቢ? ረቢ እዩ ድመርፅ። ስለዚ እንታይ ኢና ክንብል ዘለና? ቀዳማይ ነገር እቲ ምርጫ ፈድሉላህ፣ ثم بما أنفقوا። እዘን ሓደ ምልክት ይበና ኣሎ ሕጂ። ሓላፍነት ናይ ኢኮኖሚ ንገዛ ደድልዮ መን እዩ ከምፅኦ ዘለዎ? ኣብ ሰብኣይ ገይርዎ ማለት እዩ። ብካልእ ኣዘራርባ ናይ ደገ ዓብዪ ስራሕ ኣለካ እስኻ። ነዛ ፋሚሊ እዚኣ ደድልያ ኣብ ህይወታ ገንዘብ ምምፃእ ማለት እንታይ ማለት? ገዛ ክራይ ክትከፍል ኢኻ፣ ምግቢ ከተምፅእ ኢኻ፣ ትምህርቲ ንቆልዑ ደድልዮም፣ ኣብ ገዛ መነባበሪ ደድልዮም። ሕጂ ዘለናዮ ዘበን ድማ ወይ እዋን ድማ እንዳበርትዐ እዩ ዝኸይድ ዘሎ። እቲ ኣድላይነት ናይ ደቂ ሰባት ብዙሕ እዩ ኮይኑ፣ ምናልባት ደሞዝካ ከማን ኣይዓፅዎን፣ ክሳብ ኣብ ልቃሕ ትወድቀሉ እውን ኣሎ ማለት እዩ። ግን ከ እዚ ነገር እዚ ኣምፂኻ ሰብኣይ ይኹን ወይ ሰበይቲ ሙበዝር እንድሕር ክኸውን ኮይኑ፣ ሓላፍነት ደይሽከም ተኮይኑ፣ ናይ ቆልዑት ናይ ፊቸር ደይሓስብ እንድሕር ኮይኑ፣ ናይ ሙስተቅበል ከመይ ገይሮም እዮም ክመሃሩ፣ እንታይ እዮም ደድልዮም ዘሎ፣ እንታይ ክንገብረሎም ንኽእል በቲ ደለና ክእለት ማለት እዩ። እዚ ነገር እዚ ኩሉ ቅዋማ ሂብዎ ረቢ ነቲ ሰብኣይ። ግን ባህርነት ኣብ ናይ ስሉስ ዓለም ተባሂሉ ዝፅዋዕ ሕጂ፣ ከምኡ እውን ብፍላይ ከዓ ኣብ ኣፍሪቃ ወይ ከዓኒ ኣብ እዘን ኢኮኖሚ ድኹም ዘለወን ሃገራት ስራሕ የለን ኣስለን ኣብቲ ሕብረተሰብ። እቲ ረብዶ ሰብኣይን ሰበይትን ክሰርሑ ስንቲ ሰብኣይ ከማን ስራሕ ዘይረኽበሉ 90 ካብ 100 ዝበፅሓሉ ሕብረተሰባት ኣለዉ። ሕጂ ኣብዚ ግዜ እቲ ኣድዋር ይፈላለ ማለት እዩ። ሰብኣይ ምናልባት 12 ሰዓት ዝሰርሓሉ ግዜ ኣሎ፣ 15 ሰዓት ዝሰርሓሉ ግዜ ኣሎ። ናይ ቆልዓ ንኸዕቢ፣ ናይ ገዛ ንኽርኢ ዕድል የለን። ነቲ ድቃስ ከማን ተርኪቡሉ እዩ። ቁሩብ ምናልባት ክሳዕ እታ ምግቢ ትቕረብ፣ ክሳዕ እታ ሻሂ ትስተ፣ መዓልኩም ሓደርኩም ወይ ቆልዑት ደቂሶም ከለዉ ወፅእ፣ ቆልዑት ምስ ደቀሱ ይምለስ። ስለዚ እቲ ኣድዋር ረቢ ወዚዕዎ። ግን እዚ ነገር እዚ ማለት ንዓኣ ሓላፍነት ጌርካያ፣ ሸቃሊት ኣይኮነትን ኣብ ገዛኻ ደላ፣ ከዳማ ኣይኮነትን ደላ፣ ባህሪነት ኣይኮነትን ውናነ ሒዝካያ ዘለኻ። ከማኻ እያ፣ ጓል ሰብ እያ፣ ክብረት ኣለዋ። ረቢ ከዓኒ ኣዚዝዋ እዩ ንዓኣ ንረቢ ንኸተምልኽ። ግን ንዓኻ እዚ ነገር እዚ ክእዝዘካ ከሎ ንዓኣ እንታይ ኢልዋ? ንሰብኣይክን ንደቅኽን ጽቡቅ ጌርኪ ተሒዝኪ እታ ጀና ኣብ ቀረባ ኣላ ኣብ ኢድኪ ኢልዋ። እቲ ሃደፍ ዘሎ ናይ ክልቴና እንታይ እዩ ሕጂ? ከመይ ጌርና ኣነ ንሳ ናብ ጀና ንኣቱ እዩ። ንዓኣ ጀና መእተዊ እንታይ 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 ገይርላ፣ ንዓይ ከ እንታይ እንታይ ገይርለይ? ሓታ ዓኢሻ ረዲየላሁ ተዓላ ዓንሃ ንረሱል ሰለላሁ ዐለይሂ ወሰለም ሓቲታቶ፣ ረኣዮም እዞም ሰብኡት ጅሃድ ይኸዱ፣ ወሓጅ ይገብሩ፣ ኩሉ ነገር ናይ ደገ ስራሕ ይሰርሕዎ፣ ኩሉ ኣጅሪ ዝሰምዎ፣ ንሕናስ እንታይ ኣለና ኢላቶ። ሪዳ ዘውጅክ ወይ ሕስን ተባዑልክ ሊዘውጅክ ናብ ጀና ይብፅሓኪ ኢልዎ። ክንደይ ነጥብታት ተዘኪርላ ረሱል ሰለላሁ ዐለይሂ ወሰለም። ኢዘን እንታይ ሕጂ ፅቡቅ ተኸዲና፣ ጨና ገይራ፣ ከምዚ ዝበልክዮ ዓንተ ወይ ቡና ሰሪሓ፣ ገለ መለ መፅያ፣ እሱ ደኺሙ መፅዩ ነብሱ ተሓፂቡ ኮፍ ኢሎም፣ ያኒ ብእብትሳም፣ ወላሂ ሎም መዓልቲ ከምዚ ረኺብኒ ብስራሕ ውዒሉ ሰድና፣ ኣነ እዞም ቆልዑት ከምዚ እንድዮም ክገብሩኒ ውዒሎም እንድሕር ተባሃሂሎም፣ ዋላ ናይ ሓንቲ ሰዓት ትኹን ኣብ መዓልቲ እታ ግዜ ተፍቅደሎም ማለት እዩ። ሕጂ እንታይ ክኸውን እዩ እቲ ሓዳር? ፅቡቅ ክኸውን እዩ፣ ናብ ፅቡቅ ክኸይድ ማለት እዩ። ስለዚ ናይ ግድን ክኸውን እቲ ኣድዋር ናተ ኣነ እዚ ፈሊጠ ንዓኣ ክብረት ሂበ ክፀውርን ክፅመምን፣ ኩሉ ግዜ እሳ እውን ከምኡ ክትፀንሓካ እያ። ሓንሳ ሓንሳ ኣሎ ማሻኣላህ፣ ያኒ ረቢ የስተረና፣ ቅርና ኣውፂኦም ክትፀንሓካ ትኽእል እያ። እስኻ ኣብ ደገ ታዕባን ውዒልካ ከለኻ ያኒ ይምክን ናይ ነብሳ ውሽጣዊ ድዩ ጉዳያት ወይ ናይ ገለ ተጓኒፍዋ ድዩ ዘይፈለጥካዮ እስኻ። ሕጂ እስኻ ድማ ኣብ ደገ ድማ ተካል ፅዒኖምኻ ውዒሎም ከዓኒ ኸላስ ንሰብ ከማን ክትሰማዕ ኣይትደልን ትኸውን። ሕጂ እዚኣ ሰዓት እዚኣ ንሕ ክልቴኻ ተጋራጭኻ ኣበይ ኢኻ ክትከይድ? ኣብዚ ነገር ዝሰብሪ ደብርዮ ጉዳይ ኣሎ። ስለዚ እዚ ማለት ከዓኒ ኩሉ ነናቱ ኣድዋር ኣለዎ። እቲ ሰብኣይ ንዓኣ ብክብረት ንኽሕዛ ከምቲ ዝበልዎ ረሱል ሰለላሁ ዐለይሂ ወሰለም፣ "ማ ኣክረመሃ ኢላ ከሪም ወማ ኣሃነሃ ኢላ ለኢም።" ስለዚ ንዓኣ ደኽብራ እቲ ክቡር ዝኾነ ሰብ እዩ፣ ንገዛእ ርእሱ ነብሱ ደኽበረ እዩ ንዓኣ ደኽብራ ንጓል ኣንስተይቲ። ዓላ ወጅህ ልዕሙም እዚ፣ ፈማ ባለክ እሳ ሓፍትኻ፣ እሳ ኣዴኻ፣ እሳ ሰበይትኻ፣ እሳ ኣጓልካ። ያኒ ኣኒሳእ ሸቃኢቁ ሪጃል። ያኒ ፍርቂ ሕብረተሰብ ኢኻ። ክትዕጥሎ ኣይትኽእልን ኢኻ እዚ። ላኪን ኩሉ ነናቱ ስራሕ ፈሊጡ፣ ንሕና ረቢ ማዕረ እዩ ገይርና፣ ግን ነናህና ስራሕ ይብልና። ክንፍጠር ከለና፣ "ኢና ኸለቅናኩም ሚን ዘከሪን ወኡንታ" ኢሉ ረቢ። ካብ ሰብኣይን ካብ ሰበይትን እዩ ፈጢረኩም። ስለዚ ካብ መላእካ ተፈጠረ ሰብ የለን። ሰብኣይ ይኹን ወላ ጓል ኣንስተይቲ። ካብ ሰይጣን ተፈጠረ ሰብ የለን። ኢዘን ንሕና ካብ ደቂ ሰባት ካብ ኮና፣ ከምቲ ንደቂ ሰባት ኢሉ ረቢ ድሓተና ከዓኒ ኩሉ ነናህና ስራሕ፣ ክትሰግድ እያ ክትሰግድ ኢኻ፣ ክትፀውም እያ ክትፀውም ኢኻ። ላኪን ኣብታ ናይ ሓዳር ከመይ ገይራ ትንቀሳቐስ፣ ከመይ ገይራ ትብገስ፣ ኣሓዲት ኩሉ ኣምፂኻ ኮፍ ኢልና ክንመሃሮ ይግባእ። እዚ ነገር እዚ ከዓ ልልኣሰፍ ሸዲድ ሓደ ሓደ ብቋንቋ ሕፅረት ክኸውን ይኽእል፣ ሓደ ሓደ እቲ ናብራ ዕድል ኣይቦምን፣ እሳ ይኹን ወይ እሱ እንታይ እዩ መሰልካ፣ እንታይ እዩ ሕቁቕካ፣ እንታይ እዩ ግቡእካ ክትፍፅም ኣብ ስድራ ቤት። እዚ ነገር እዚ መዓስ ኢኻ ክትፈልጦ ዘለካ? ቅድሚ ምምርዓውካ። እዚ ክኸውን ዝግብኦ ነይሩ። ግን እቲ ወዲ ሰብ መዓስ እዩ ኣብዚ ነገር እዚ መፍትሒ ድደሊ? ኣብቲ ሽግር ምስ ወደቐ። እዚ እቲ ጌጋ ዘሎ። ቅድሚ መርዓ ከመይ ገይራ ትመርፅ ጓል ኣንስተይቲ ሰብኣይ? ወዲ ተባዕታይ ከመይ ገይሩ መርፅ ጓል ኣንስተይቲ? ኢርሻዳት ደሊል ኣለና ድዩ ወይ ከዓ መምርሒ ኣለና ድዩ? ኣይንፍፅሞ ኢና ድበዝሕ እዚ ንሕና። ድሕሪኡ ግን ኣብ ሽግር ምስ ወደቕና መፍትሒ ንደሊ። ስለዚ እንታይ እየ ክብል ደልየ? እቲ ዝርከብ ዘሎ ዓመፅ ፀገም ናይ እስልምና ፀገም ኣይኮነን። ዝበዝሓ ደቂ ኣንስትዮ እስላም ወፂአና ይብላ። ከምቲ ሓንቲ ወይ ዝዘከርክዮ ደይ ምፍላጠን እዩ። እንታይ ሂብወን ሕግታት እስልምና እንድሕር ፈሊጣ ወፂዕኒ ምበለትን ነይራ። ላኪን ወለሁና ሚስሉ ለዚ ዓለይህና ኢሉ ረቢ። እዚኣ እንታይ ትብል? እዚኣ ቃል እዚኣ እስከ ጥራሕ ትርጉሙ። ከምቲ ንዐአን ሓላፍነትን ግቡእን ዘለወን ንዕኦም ዘለዎም ተሰብኦ እሰን ከዓ ከምኡ ልክዕ ኣለዎም ማዕረ ኢሉ ረቢ። ግን እዚ ማለት ሓደ ይስራሕኩም ማለት ድዩ? ክልቴኹም ኣብቲ ገዛ ውሽጢ ኣይኮነን። ስለዚ እዚ ነገር ዝርኢ ኣቢልና ንሕና እቲ ጌጋ ድመፅእ ዘሎ ካብ እስልምና ከይኮነ ካብቶም ኣስላም ኣብ ግብሪ ከውዕልዎ፣ ክምርዓዉ ከለዉ ብጌጋ ምርዓዉ፣ ክፋትሑ ከለዉ ከዓ ብጌጋ ኣፋትሑ ማለት እዩ። ሽዑ ፀገም እዩ።